አብ ወወልድ ወመንፈስ ቅዱስ አሐዱ አምላክ። ስንክሳር ንዕለት 9 ሚያዝያ። በዛ ዕለት እዚኣ ቅዱስ አቦ ጽሙድ ተጋዳላይ ካህንን መነኮስን ዘሲማስ ዓረፈ። እዚ ጻድቕ እዚ ካብ ሰብ ፍልስጥኤም ወለዱ ጻድቃን ዝኾኑ ክርስቲያን ነበሩ። ነዚ ቅዱስ ምስ ወለድዎ 3 ዓመት ተኸናኸንዎ። ድሕሪኡ ንሓደ ሽማግለ መነኮስ ጽቡቕ ጌሩ ክከናኸኖ ክርስቲያናዊ ትምህርቲ ክምህሮ ጥበብን ሕጊ ቤተ ክርስቲያንን ከፍልጦ ኢሎም ሃብዎ። እቲ ሽማግለ ከዓ ተቐቢሉ ሓቀኛ ኣማኒ ወዱ ገበሮ፣ ኩሉ ዘድሊ ትምህርትን ጥበብን ከዓ ምሃሮ። ድሕሪዚ ኣልባስ መንኩስና ኣልቢሱ ማዕረገ ዲቁና ሸሞ። ብምግባር ሰናይ ዓበየ፣ በብዕለቱ ከዓ ግብሪ ጽድቂ ይውስኽ ነበረ። ንእግዚኣብሔር ኩሉ ግዜ የመስግኖ ነበረ። መዓልትን ለይትን ቅዱሳት መጻሕፍቲ የንብብ ነበረ። ወይ ከዓ ምግቡ ክበልዕ እንከሎ ኩሉ ግዜ ምስጋና ኣምላኽ ኣየቋርፅን ነበረ። ገለ ስራሕ ክሰርሕ እንከሎ ገለ ስራሕ ናይ ኣዳዉ ክጅምር ከሎ ወይ ከዓ ምግቡ ክበልዕ ከሎ ኩሉ ግዜ ምስጋና ኣምላኽ ኣየቋርፅን ነበረ። ኣብቲ ዝነበሮ ደብሪ 45 ዓመታት ተቐሚጡ ምስ ፈጸመ ማዕረገ ክህነት ተሾመ። መሊሱ እውን ኣገልግሎትን ተጋድሎን ወሰኸ። ብማዕረገ ክህነት 13 ዓመት ምስ ገበረ ተጋድሉ እናወስኸ ከሎ ጸላእን ተቓራንን ደቂ ሰባት ኣብ ልቡ ክፉእ ህሊና ዘርአ። ንሱ ከዓ ኣብቲ ዘመኑ ካብ ዘለዉ መንፈሳውያን ተጋደልቲ ንሱ ብተጋድልኡ ኣጸቢቑ ልዕል ዝበለ ኮይኑ ተሰምዖ። ብሕሊኑ ድማ ካብ ግብሪ ጽድቂ ኣነ ዘይገበርክዎ ዝተረፈ ንዶ ኾን ይህሉ በለ። መፍቃር ሰብ ዝኾነ ጐይታ ግና እቲ ኩሉ ዋጋኡ ከጥፍኦ ኣይሓደጎን። እንታይ ደኣ መልኣኹ ለኣኸሉ ናብቲ ቀረብኡ ዘሎ ደብሪ ፈለገ ዮርዳኖስ ክኸይድ ኣዘዞ። ተንሲኡ ከዓ ናብቲ ደብሪ ከደ። ኣብኡ ከዓ ብገድሎም ፍጹማን ጻድቃን ዝኾኑ ሸማግለታት ረኸበ። ሽዑ ንሱ ካብኣቶም ዝጐድል ከም ዝኾነ ተረድኦ። ንሱ ኣብዚ ዓለም ከሎ ስለቲ ዝረኣዮ ግብሮም ካብኡ ከም ዝበልጹ ፈለጠ። ኣብቲ ገዳም ምስኣቶም ተቐመጠ እሞ ንብዙሕ ዓመታት ምስኣቶም ተጋደለ። ናይቲ ደብሪ መነኮሳት ሓደ ልምዲ ነበሮም። ዓብዪ ጾም ምስኣተወ ሓደ ሱባኤ ማለት ሓደ ሰሙን ክሳዕ ቅድስቲ ምስ ጾሙ ኣብ ዕለተ እሁድ ሰንበት ምስጢራተ ቅድሳት ይቕበሉ ነበሩ። ንጽባሒቱ ተኣኪቦም መዝሙር 26 እግዚኣብሔር ከብረሃለ እዩ ዘፍርሃኒ የብለይን ዝብል ክሳብ ፍጻሚኡ ይዝምሩ። ዝወጹሉ ግዜ ምስ በጽሐ ኣብቲ መእተዊ ገዳም ኮይኖም ይጽልዩ እሞ ነንሓድሕዶም ሰላምታ ይለዋወጡ፣ ሰላም ይበሃሉ። እቲ ኣበምኔት ከዓ የምርቖም። ድሕሪዚ ነንሓድሕዶም ከይረኣዩ ናብቲ በረኻ ፋሕ ይብሉ። ሓደ ንብጻዩ እንተረኣዮ ካብኡ ይሃድም፣ ናብ ካልእ ወሰናስን ከዓ ይኸይድ። ቅዱስ ዘሲማስ ከዓ ዓመት ምስኦም ይወፅእ ነበረ። ኣብቲ በረኻ ሰፊሩ ድማ ዝድሕነሉን ዝጸንዓሉን መንገዲ ክገልጸሉ ንእግዚኣብሔር ይልምኖ ነበረ። ኣብቲ በረኻ ክቕመጥ እንከሎ ንማርያም ግብፃዊት ረኸባ። ብዛዕባ ኣነባብራኣ ከዓ ሓተታ እሞ ንሳ ግዜ ንእስነታ ኣብዛ ዓለም ከመይላ ከም ትነብር ዝነበረት ከምኡውን ኣብቲ ገዳም ምንባራ ተረድአ። ንሳ እውን እቲ ኣብኣ ዝኾነ ኩሉ ካብ መጀመርታ ክሳብ መፈጸምታ ነገረቶ። ንሳ ድሕሪ ዓመት ምስጢራተ ቅዱሳት ማለት ስግኡን ደሙን ከምፅኣላ ሓተተቶ እሞ ንሱ እውን ከምቲ ዝደለየቶ ፈጸመላ። ነዚ ቅዱስ እዚ ናብ ብሔረ ብፁዓን ክኸይድ ተፈቕደሉ። እሱ ኣብ ብሔረ ብፁዓን ዝነበሩ ገድሎምን ጽድቆምን ከምኡውን ግብሮምን ገሊጹ ጸሓፈ። ንእግዚኣብሔር ብኣገልግሎቱ ባህ ምስ ኣበሎ ብሰላም ዓረፈ። ጸሎቱን በረኸቱን ምሳና ይኹን ንዘለዓለም ዓለም ኣሚን። ሰላም ለዘሲማስ ሶበጸለየ ወኣስተብቋ መጠነ ዓመታት 40 ብሔረ ብፁዓን በዊኡ ኣምሳለ ማቴዎስ ቡአ ኩሎ በህየ እንተነጸረ ወሰምዐ በውስተ ዓለም ከመ ይስብክ ወፃ። በዛ ዕለት እዚኣ ጻድቃን ብሔረ ብፁዓን ሰማዕታት ማሕበር ኤስድሮስ ወዲ 10 ወርሒ ህፃን ምስ ኣቡኡን ኣዲኡን ዝዝከሩላ ዕለት እያ። በረኸቶም ምሳና ይኹን ንዘለዓለም ዓለም ኣሚን። ሰላም እብል እደወ ብፁዓነ ዘነጸሮሙ ዘሲማስ ወከመ ስምዐ ጽድቅ ኮነ እንበይነ ይበልዑ ሥጋ ወእንበይነ ይሰትዩ ወይነ በስምረተ ኣምላክ ክርስቶስ ኣድምኡ መካነ ሃበ ኣልቦ ህማም ወኣልቦ ሓዘነ። በዛ ዕለት እዚኣ ንኣባ ስንትዩ ናይ እስክንድርያ ሊቀ ጳጳሳት ብኢዱ ዓባይ ትምህርቲ ተራእየት። ንሱ ከዓ ዓብዪ ጾም ኣብ ገዳም ኣስቄጥስ ደብሪ ኣባ መቃርስ ምስ መነኮሳት ክጸውም ኢሉ ናብ ገዳም ደየበ። ሰሙን ሆሳዕና ምስ ኮነ ድማ ኣዕራብ ኣስላም ተኣኪቦም ነቲ ገዳማት ክዘምትዎ ናብኣቶም በጽሑ። ንሰባት ክቐትልዎም ኢሎም ኣስያፎም መዚዞም ብወገን ምብራቕታ ቤተ ክርስቲያን ኣብ ኣኻውሕ ደው በሉ። እቶም ኣሕዋት ነዚ ምስ ረኣዩ ተኣኪቦም ናብ ኣባ ስንትዩ ከዱ።
በቶም ኣዕራብ ዝኾነ ነገርዎ ቅድሚ በዓል ፋሲካ ካብቲ ገዳም ክወፅእ ከኣለመንዎ ንሱ ከዓ ኣነስ እዚ ሓድሽ ናይ ሓጎስ በዓል ፋሲካ ጎይታ ኣእጋር ደቂ መዛሙርቱ ዝሓፀበሉ ከይወዳእኩ ካብዚ ገዳም ኣይወፅእን የበሎም። እቶም ኣስላም ከዓ ፈኸሮኦም በዝሐ ኣባ ሰንቲዩ ናይቶም ህዝቢ ፍርህን ስምባደን ምስ ረኣየ ትእምርተ መስቀል ዘለዎ በትሩ ኣልዒሉ ኣነስ ምስ ህዝቢ እግዚኣብሔር ምማት ይሕሸን እናበለ ክወፅእ ደለየ። እቶም ኤጲስቆጶሳት ከዓ ሓዝዎ ከይወፅእ እውን ከልእዎ። ንሱ ግና ልቦም ኣህደአ ኣፀናንዖም በትሩ ሒዙ ናብቶም ኣዕራብ ኣስላም ወፀ። እቶም ኣስላም ኣብ ኢዱ ትእምርተ መስቀል ሒዙ ምስ ረኣይዎ ከምዚ ገለ ብዙሓት ተዋጊኦም ዘሰነፍዎም ንድሕሪት ገጾም ተመሊሶም ሃደሙ። ካብቲ ዓለት እቲኣ እቶም ኣስላም ናብዘን ቅዱሳን ቦታታት ኣይተመልሱን፣ ኣብ ልዕሊኦም እውን ሕማቕ ኣይገበሩን። እግዚኣብሔር ብጸሎቱ ንኹልና ህዝበ ክርስቲያን ካብ መጻወድያ ጸላኢ ይሓልወና ንዘለዓለም ዓለም ኣሚን። ሰላም እብ ለፀሃይለ ትእምር ተውህቦ ለሊቀ ጳጳሳት ስንትዩ በሃሙሰ ፍስሓ ድህረ ተሓጽቦ ዓረባውያን ዘመፁ ቅኑታነ ሰይፍ በገቦ በበትረ እዴሁ ትእምርተ መስቀል ዘቦ እስከ ባህቲቱ ሰደደ ወአድሃነ ህዝቦ። ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይኹን። ስንክሳር ናይ ዕለት 9 ሚያዝያ ተፈጸመ።